ኣውታር ተበቲኹ። ዕረፍቲ ድምፃዊ ተኽለንኪኤል ገብሩ። ኣብ ከምዚ ዘሕዝን ኣጋጣሚታት በየን ከም ትጅምር ኩሉ እዩ ሕርቢ ዝብለካ። እቲ ምንታይሲ ክበሃል ዝድለ እልፊ ኣላፍ ስለ ዘሎ፣ ነየናይ ክተቐድም፣ ነየናይ ገዲፍካ ነየናይ ክትብል ብጣዕሚ መስገደል እዩ። ምኽንያቱ እቲ ክበሃሎ ተደልዩ ዘሎ ጉዳይ ልዕሊ ዓቕሚ ምስ ኮነ ዘስዕቦ ጭንቀት ቀሊል ኣይኮነን። ሽሕ እኳ ኣብዚ ዓለም ነባሪ ሰብ ተዘየለ፣ ኣብ ትርጉም ህይወት ታሪኽ ሰኒዱ፣ ወንኻ ቀስቂሱ፣ እናሻዕ ዘበራትዓካ ሰብ ክፍለየካ ግን ከቢድ እዩ። ብሓቂ ከቢድ። ምቕሉል ወዲ ሓላል መሬት፣ ድምፃዊ ተኽለንኪኤል ገብሩ፣ ኪኖ ዘፍርዮም ደርፍታት፣ ኣብ ማሕበራዊ ህይወቱን ጣዕሚ ዕላሉን እውን ዘይሰንፍ ጣዕሚ ህይወት እዩ ነይርዎ። እዚ ኸኣ ፍሽኽትኡ ዝምስክሮ ሓቂ ምዃኑ ኣብ ደርፍታቱ ንዕዘቦ ዘይሃስስ ዛንታ እዩ። ተኽለንኪኤል ገብሩ ፍሉይ ውሽጣዊ ስምዒት ዘበራበረ ሰውራዊ፣ ባህላውን ዘመናውን ደርፍታት ኣካቲቱ ኣብ ልቢ ኩሉ ሰብ ሓወልቲ ዝገደፈ ባህር ሓየት ኣቦ እዩ። ደርፍታቱ ኩሎም ጎኒ ጎኒ ዝቕስቅሱ ስምዒታቶም ኣብ ሓቀኛ ዛንታ ተመርኪሶም ስለ ዝተሃንጹ ነባሪ መቐረት እዩ ዘለዎም። ኣብ ሰብዓታት ምስ ኣዱሊስ ባንድ ዝዓየየ ወዲ ገብሩ፣ ምስቶም ኩሎም ዓበይቲ ስነ ጥበባውያን ሃገርና ኮይኑ ሽም ኤርትራ ከም ዘኾልዐ እዩ ዝግለጽ። እታ ባንድ ብውስጠ ዘዝተነድቁ መልእኽትታት ኣዋሪዳ ሰፊሕ ቃልሲ ኣንጻር ጸላኢ ተካይድ ከም ዝነበረት እዩ ዝዝንቶ። ጣዕሚ ዜማታቱ ኩሎም ምስ ፍልስፍናዊ ህይወት ዝተኣሳሰሩ፣ ምስ ውህሉል ፍልጠቱን ብልሒ ኣእምርኡን ካብ ሜዳ ጀሚሩ ኸኣ ካልእ ዘይረኣዮ ጽሩይ ጽባቐ ከዋድድ ተመክሮኡ ክካፍል ኣንጊሁ ኣንቂዱ ብሓቂ ተዓዊቱ እዩ። ከመይሲ እቲ ዕድመ ወዲ ሰብ ዘይጓዓዞ ዘለኣለም ነባሪ ደርፍታቱ ሃኒጹ ስለ ዝኸደ ሞይቱ ክበሃል ኣይከኣልን እዩ። ጉዕዞ ስነ ጥበባዊ ፍርያት ወዲ ገብሩ ካብ እንዳ ስዋታት ኣባ ሻውል እዩ ጀሚሩ። ኣብ ጓይላን ወራያትን ኣጽርዩ ኣብ መላእ ኤርትራን ኢትዮጵያን ጽቡቕ ስም ከም ዘጥረየ፣ ክጻወት ከም ዝጀመረ ናይ ቀረባ ፈለጥቱን ኣብ ሓጺር ታሪኽ ህይወት ዕረፍቱ ዝተገልጸ ዛንታ የረድኣና። ከም ውጽኢቱ ኸኣ ወዲ ገብሩ ክሳብ መፋርቕ ሰብዓታት ብዘፍረዮ ሃገራዊ ዜማታት ድሮ ኣብ ልቢ ህዝቢ ከም ዝሰፈረን ኣብታ ኣብ ኣስመራ ዝነበረት ናይ እንዳ ሙዚቃ ትካሉ ዓማዊል መመጺኦም "በጃኻ እባ ናይ ወዲ ገብሩ ካሴት ወላዓልና" ይብልዎ ከም ዝነበሩን ዘይርሳዕ ሓቂ እዩ። እቲ ብኽቱር ሃገራዊ ስምዒት ንኹሉ ዝምስጥ ዝነበረ ደርፍታቱ ከም ኩሉ ዜጋ ኣብ 1974 ብረታዊ ቃልሲ ኣብ ዝካየደሉ ሜዳ ኤርትራ ንባርካ ወሪዱ ብትግሃት ንስለ ሓቅን ፍትሕን ዝተቓለሰ ተጋዳላይ እዩ ነይሩ። ተኽለንኪኤል ገብሩ ብቓላቱ ውሽጣዊ ሓሳባት ናብ ክውንነት ኣቕሪቡ ምስልታት ዝስእል፣ ብዜምኡ ድማ ስምዒታት ቀሳቒሱ ኣብ ኩሉ መድረኻት ፍሽኽ እናበለ ንዘለኣለም ብግዜ በልዮም ዘይሃሱ ኣማኢት ረዘንትን ስጡማትን ስራሓት ዘበርከተ ኣርካን እዩ እንተበልና ዝጋነን ኣይኮነን። ፈለማ ኣብ ሱዳን፣ ዳሕራይ ኣብ ስዑዲ፣ ካብኡ ኸኣ ኣብ ዓባይ ብሪጣንያ ክነብር ጸኒሑ። ይኹን እምበር፣ ዋላ እኳ ርሒቑ እንተተሰደ፣ ኣካሉ እምበር መንፈሱ ቁንጣቡ እንትኹን ካብ ሃገሩስ ርሒቑ ኣይፈልጥን እዩ። ከም ውጽኢቱ ኸኣ ወዲ ገብሩ ኣብ 1988 እውን ህዝባዊ ግንባር ናብ ዝቆጻጸሮ ሜዳ ኤርትራ ንክልተ ኣዋርሕ ዝኸውን ናብ ሳሕል ኣትዩ፣ ምስቶም ንናጽነት ሃገራዊ ክብረትን ዝቃለሱ ዝነበሩ ተጋደልትን ንጥፈታት እቲ ውድብን ተላልዩ ሰፊሕ ስራሓት ከም ዝዓየየ ኣይርሳዕን እዩ። ልኡላውነት ናጽነት ኤርትራ ብደም ደቃ ምስ ተረጋገጸ ኸኣ ካብ ስደት ንሃገሩ ተመሊሱ ክሳብ ዕለተ ዕረፍቱ ኣብታ ዝፈትዋን ዘኽብራን ኤርትራ እናነበረ ሓያሎ ደርፍታት ከበርክት ጸኒሑ ኣሎ። መርኣያ ቀጻልነቱ ኸኣ እተን ኣብ እዋን መግዛእቲ ስርዓት ሃይለ ስላሴን ደርግን ብረቂቕ ብልሓትን ውስጠ ዘቓላትን ዝተነድቃ ኣሳጎማይ ወሲኸሉ ዘብዘብን ንኹሉ እንቋዕ ኣርከብኩሉን ዝውንንኦ መስተንክራዊ ብልሓትን ህያው ምስክራቱ ከም ዝኾና እዮም ብዙሓት ወገናት ዝገልጹ። ኣሳጉማይ ወሲኸሉ ዘብዘብ፣ ጌና ኣለኹ ጌና፣ ዘሎ ይተዓዘብ፣ ሚዶ እንታይ ይኾኖም ንበረሓት፣ ምኽሪ ይደለኔ ካብ ፈራሓት፣ ክቐጽሌ ብዘለኒ ብልሓት፣ ከዕልለኩም ቀንዲ ሕመረቱ፣ ታሪኽ ኣሎ ንታሪኽ ዝዘንቱ፣ ሰይፊ እንዳ ጉራደ ዘይኣቱ፣ ኣየውትትኔ ምስቶም ዝሃውተቱ፣ ዓጢቐዮ ኣለኹ ሓምላይ ክቕይራ፣ ኣታ ነዛ ሃገር መሬታ ምስ ባሕራ፣ ወረ ናይ ጀጋኑ ኣለና ሓደራ። ሞት ግን ኩሉ ግዜ ክንደይ ጀጋኑ እናኸለሰ ዘይጸገብ ብምዃኑ እዩ ዘሕዝነካ። ተኽለንኪኤል ገብሩ ኣብ መበል 71 ዓመት ዕድሚኡ ካብዛ ዓለም ብሞት ምስ ተፈለየ፣ ድሕሪኡ እቲ ፍሽኽትኡ፣ ወኑ፣ ውስጠ ዘቓላቱ ዝትካእ ኮይኑ ይስምዓካን እዩ። ካብቲ ብነቐፌታዊ መልእኽታቱ ዝዓዮ ስርሓት ዘሕልፎ መልእኽታት ኣዝዩ ዘገርም እዩ። እዝኒ ከሎ ሕምብርቲ ዶ ምስ ተሰቖረ ትብል ሓሳባት ግጥሙ ብጣዕሚ እዩ ዘስደምም። ፈልፋሊ ሓሳባት ዘለዎ ወዲ ገብሩ ኩሉ ነገራቱ ብልህ ምዃኑ እዩ ዘተሓሳስበካ። ነቲ ዝሰነፈ፣ ተስፋ ዝቖረጸ ኣጆኻ እናበለ፣ ነቲ ዝሓመቐ በርትዕ እናበለ ዘስንቕ ሓየት ኣቦ ከኣ እዩ ነይሩ። ግን እንታይ ይግበር? ኩላትና ሓለፍቲ ካብ ኮንና ሓድሕድና ክንጸዋወርን ክንደባበስን ጥራይ እዩ ዘለና። እምበር ከምቲ ግቡእሲ፣ ከምቲ ኣብርሃም ኣፈወርቂ ዝበሎ፣ እንታይ እዩ ምንባር ምስ በልኩ፣ ዘይፍለየኒ ሰብ ዘኪረ፣ ሎሚ ምሳና ዘየለ ክምህር ኢሉ ከም ዝተፈጥረ፣ ትርጉም ኣዊዣ ህይወቱ ኣብ ክንዲ ህይወት እምነት ምስ ኣፍቀረ፣ ምንባር ንመን ትግብኦ ምስ ሕመቐይ ካብኡ ተማሂረ ከም ዝበሎ መሰረት፣ ወዲ ገብሩ ዋላ ንሱ ብስጋ እንተዘይሃለወ፣ ብሳላ ዘየጻዕር ፍርያቱ ግን ንዘልኣለም ኣብ ልብና ሓወልቲ ከም ዘለዎ ዘጠራጥር ኣይኮነን። ባዕሉ እውን ከም ዝገልጸልና መሰረት፣ ገና ኣለኹ ገና ዘሎ ይተዓዘብ፣ ስግኡ ኣብ ሓመድ ተተረፈ፣ ብመንፈስ ግን ዘልኣለም ከም ዝቕጽል እዩ ዝሓበረና። ኣብ መወዳእታ እምበኣር ወዲ ትካቦ ካብ ዝዘርግሓ ደስ ትብል ግጥሚ ገይረ ነቲ ጅግና ኣቦና ባህሪ ወዲ ገብሩ ኣምላኽ ኣብ ሰማያዊ መንግስቲ ክቕበሎ፣ ንሙሉኣ ስድራ ቤት ከኣ ጽንዓት ክህቦም እናተመነኹ ጽሑፈይ ይዛዝም ኣለኹ። እንቋዕ እኳ ኣይከድካ እንቋዕ እኳ ኣይከድካ ከየርከብካ፣ እንቋዕ እኳ ኣይከድካ ከየርከብካ፣ እንቋዕ እኳ ኣይከድካ ከይነገርካ፣ እንቋዕ እኳ ኣይሞትካ ከይነበርካ። ሓቅና ክትጉዕጸጽ ትቃወማ፣ ካብ ንእስነት ግዜኻ ካብ ፈለማ፣ ኣናግራኻ መዓር ምጥዓማ፣ ግጥምኻ ተጎስጥ ኣኳሊማ፣ መልእኽትኻ ፍሉይ ሕብሪ ኣለዎ፣ ብዙሓት ሰብ ተስፋ ዝርእይዎ፣ ጎይታ መልሲ፣ ገላጺ ኩነታት፣ ወዲ ገብሩ፣ ዓርኪ ወለዶታት፣ ዓርከይ እትግትር ስረ፣ ረሲዐዮ ናስፍየለይ እምበረ፣ ዓርኪ በይርከብ ዓርከ መሰታ፣ ሻርባ ኣብ ክሳዱ ኣብ ኢዱ እምብልታ፣ ዝከረካ ዶ ዓርከይ ቅነ መሳቕል፣ ሰላም መንገዲ፣ ኣቦና ተኽለንኪኤል ገብሩ፣ ጽንዓት ይሃብ ንቤተሰብን ንኹሉ ፈታውን። ዮሃንስ ትካቦ። ከምቲ ወዲ ገብሩ ጅግና ብምንባሩ ኸኣ ብደርፍታቱን ዘካየዶ ቃልሲ ከም መግለጺ ምርኩስ ብምግባር ናጽነት ኤርትራ ከርሁ እጃሙ ስለ ዝበርከተ በታ ናይ ወዲ ትካቦ መርሃዊ ትብል ደርፊ ዳግማይ ቻው ክብሎ ክንደይ ባህ ምበለኒ። ታሪኽ ኣለዎ እቲ ጎቦ፣ ሰብ ክድይቦ፣ ገለ ክብልዎ ወርቃዊ ጸብሪ፣ ደብሪዩ ደብሪ ናይ ታሪኽ ባሕሪ፣ ዝሓንበሰሉ ወሳኒ ኣብ ዕምሪ፣ ሎሚ ዝብለ ቅድሚ ፈጣሪ፣ ፈጣሪ ግዳ ኩሉ ይፈልጦ፣ እቲ ዘሳልጦ፣ ህዝቢ ናጽነት ክምጦ፣ ኣሎ ታሪኽ እምባ ዝኸየጦ፣ ኣሎ ታሪኽ ባሕሪ ዝወሓጦ፣ ይዝከረኒ መርሃዊ ከዋግዓኒ፣ ታሪኽ ኣለዎ እቲ እምባ ክብለኒ፣ መርሃዊ መርሃዊ፣ መርሃዊ ዶ ብሓዊ፣ እንታይ ይገበር ቁስሊ እዛ መሬቱ ከሕዊ፣ ብፍቕሪ ሃገር ሓሚሙ፣ ሓመድ ምዃና ሓኪሉ፣ ፈሊጥዋ እንድዩ ኣቐዲሙ፣ ናይ ዝቐጸለ ሓሊሙ፣ ንእስነቱ ዝጠለመ፣ ዘንግን ባንዴራን ዘቖመ፣ ብደሙ ደምና ዝጊሉ፣ መንፈስ ጉድኣት ኣዕሲሉ፣ መርሃዊ መርሃዊ፣ መርሃዊ መርሃዊ፣ እንተ ዝብርበር እቲ ቅርሲ ካብ ዝፈለመ፣ እንተ ዝንበብ እቲ ዛንታይ ምጠዓመ፣ እንተ ዝጸሓፍ መን ምጸሓፈ ከይኮላለፈ፣ እንተ ዝንበብ መን ምነበቦ ከይረብረቦ፣ ሰብ ሰኪሑ መርሃዊ ሚሕር በዚሑ፣ ኣብ ውሽጢ ልቡ ፍቕሪ ኣስቢሑ፣ ምንባር ገኒሑ ካብ ሰብ ጎሪሑ፣ ኣርእይዋ ብልሑ ነብሱ ጨሪሑ ሂብዋ ሩሑ፣ መርሃዊ መርሃዊ፣ መርሃዊ፣ መርሃዊ ዶ ብሓዊ፣ ታይ ይገበር ቁስሊ ዶብ ሃገሩ ከሕዊ፣ ታሪኽ ኣለዎ እቲ ጎቦ፣ ሰብ ከይድይቦ፣ ዛንታ መጻኢ ክዕረ፣ ዓንዴል ጨሊጥዎ ዕረ፣ ዕረ ጨሊጡ ንመዓር፣ ሓርበኛ ሓየት እዩ በሃር፣ ህጻን ገዲፉ ዝገሸ፣ ብርዒ ምህሮ ዝጎረሸ፣ ኩሉ ገዲፉ ንሃገር፣ ሃገር ገዲፉ ንጠፈር፣ ሰማይ ሰማያት ዓዲ ውፉያት፣ ንህዝቢ ፈጣሪ ሂብዎ ዓስቢ፣ ናጽነት ዓቢ፣ መርሃዊ መርሃዊ። ታሪኽ ወዲ ገብሩ ብኽፋላት እምበር ኣብ ሓደ ጽሑፍ ዝግለጽ ትሕዝቶ ኣይኮነን። ብዝኾነ ስምዒተይ ክገልጽ እምበር ብኸምዚ ኣማራሲሕኻ ዝግደፍ ስራሕ ኣይኮነን። ኣፍርዩ እሞ ነዚ በሃር ሓየት ፈታዊ ሓቂ ኣቦና መንግስተ ሰማያት የዋርሶ። ብሰላም ይዕረፍ። ዘልኣለማዊ ዝኽሪ ንሰማእታትና።